ኣብ ከተማ ኣስመራ ኩለን ዘባታት ዝሳተፎ ዋንጫ ብሩህ ተስፋ ኣብ ድርኩኺት 2016 ተሰሚዕ ዓብ ውድድር ቅድድም ብሽክለታ ካብ 25 ክሳብ 27 ታሕሳስ ክካየድ ምኳኑ ሃገራዊ ፌደሬሽን ብሽክለታ ኤርትራ ሓቢሮም። እቲ ብስምቶም ሰለስተ ጎባለል ፕሮፌሽናል ተቀዳደምቲ ማለት ዳንኤል ተክለ ሃይማኖት፣ መርሃዊ ቅዱስን ናትናኤል ብርሃንን ዝካየድ ቅድድም ሰለስተ መድረኻት ዘጠቃለል ኮይኑ 25 ታሕሳስ ካብ ሰዓት 7 ንጎ ካብ መቃብር ሓርበኛታት ክሳብ ጻዕዳ ክርስቲያን ናይ ጋንታ ክሮኖሜተር 26 ታሕሳስ ካብ ሰዓት 7 ንጎ ካብ መቃብር ሓርበኛታት ክሳብ ትካል ኤሪሶክ ናይ ውልቂ ክሮኖሜተር 27 ታሕሳስ ድማ ካብ ሰዓት 7 ንጎ ዝጅምር ውድድር ቸርኪቶ ኣብ ከባቢ ሲኔሞራማ ካብ ሲቲ ፓርክ ክሳብ ናቕፋ ሃውስ ከም ዝካየድ ተፈሊጥሎም። እዚ ከምዚ ኢልንከሎ ብፕሮፌሽናል ደረጃ ኣብ 2016 ኣብ ዝካየድ ውድድራት ዝሳተፉ ኤርትራውያን ተቀዳደምቲ 8 ኮይኖም ሜሮን ተሾመ ኣማኑኤል መንግስትን ሜሮን ኣማኑኤልን ምስ ክለብ ባይክ ኤድ ኮንቲነንታል፣ አማኑኤል ገብረዝጋብሔር መትከል ኢዮብ ምስ ክለብ ዳይሜንሽን ዳታ ኮንቲነንታል፣ ዳንኤል ተክለ ሃይማኖት፣ መርሃዊ ቅዱስ፣ ናትናኤል ብርሃንን መክሰብ ደበሳይን ድማ ምስ ክለብ ዳይሜንሽን ዳታ ወርልድ ቱር ከም ዝሳተፉ ሃገራዊ ፌደሬሽን ብሽክለታ ኤርትራ ናብ ኤሪና ኣብ ዝለኣኹ ሓበሬታ ኣፍሊጡ። ዜና ውሽጢ